ንስኺ ኢኺ ካብ ጭንቀይ መድሕነይ፣ ፈቃር ለዋህ ኣደይ ካብ ሕፃንነተይ፣ መዕቆቢት ናይ ህይወተይ፣ ዘይትንቕነቒ፣ ዘይትልወጢ፣ ዘይትቕየሪ ኢኺ። ንዘለኣለም ዘዕርፈላ ተዋህዶ ሃይማኖተይ ኢኺ። ንስኺ ኢኺ ካብ ጭንቀይ መድሕነይ፣ ፈቃር ለዋህ ኣደይ ካብ ሕፃንነተይ፣ መዕቆቢት ናይ ህይወተይ፣ ዘይትንቕነቒ፣ ዘይትልወጢ። መንፈስ ቅዱስ ኣሃዱ ኣምላክ። በዝማሬ ክፍል መዝሙር ስም ቅድስት ሥላሴ ኣሚንና ንጀምር። ኣሜን። ስለ መዝሙር ስም እግዚኣብሔር ኣምላኽና ዝኸበረ ዝተመስገነ ይኹን። ንስኺ ኢኺ ካብ ጭንቀይ መድሕነይ፣ ፈቃር ለዋህ ኣደይ ሕፃንነተይ፣ መዕቆቢት ናይ ህይወተይ፣ ዘይትነቕነቒ፣ ዘይትልወጢ፣ ዘይትቕየሪ ኢኺ ንዘለኣለም ዘዕርፈላ። አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ኣቦታት ካህናት፣ ኣዕይንተ እግዚኣብሔር ዝተባሃልኩም፣ ኣሃው ዲያቆናት፣ ምእመናን ወምእመናት፣ ኣቦታት፣ ኣዴታት፣ መንእሰያት፣ ኣሕዋት፣ ኣሓት፣ ህፃናት ደቅና፣ ናይ እግዚኣብሔር ቤተሰብ፣ መፍቀርቲ ኣዴና ቅድስት ድንግል ማርያም ዝኾንኩም ክቡራን ህዝበ እግዚኣብሔር፣ ከመይ ኣርፊድኩም? ደሓን ዶ ኣለኹም? ከመይ መጺኹም? ሓጢኣትናን ኣበሳናን በደልናን ከይረኣየ ብዓይነ ምሕረቱ ጠሚቱ ብኸምዚ ዝኣመሰለ ጉባኤ፣ ብኸምዚ ዝኣመሰለ ሕብረት ኣብዚ ቅዱስ ኣጸዱ ብደሙ ዝሃነጻ ቅድስቲ ቤቱ ናይ ኢየሩሳሌም ሰማያዊት መንግስተ ሰማያት ምሳሌ ዝኾነት ቅድስቲ ቤቱ ብሰላም ዘምጻና፣ ብኸምዚ ዝኣመሰለ ጉባኤ ዝኣኻኸበና ናይ ኣቦታትና ኣምላኽ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ዝኸበረን ዝተመስገነን ይኹን። ብቅዱሳኑ ቅዱሳን መላእክቱ ቅዱስ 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 እግዚኣብሔር ጎይታ ሰራዊት ሰማይን ምድርን ምስጋናኻ መሊኤን ኣለዋ ኢሉ ከም ዘመስግንዎን ከም ዝውድስዎን በቲ ንኽነመስግኖ ዝተዋህበና ልሳንና ኣንደበትና ንእግዚኣብሔር ኣምላኽ ዘመስግን ሕልናን ሓሳብን ተግባርን ይሃበና። ዛቲ ዕለት እንተ ገብረ እግዚኣብሔር ንትፈሣሕ ወንትሐሠይ ባቲ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ድማ ንተሓጎስን ባህ ይበለናን። ስለ ቃላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣብ ቅድሜኹም ወፅኤ እታ ንእሽተይ ቃለ እግዚኣብሔር ንኸነስተምህር፣ እግዚኣብሔር ኣምላኽ ንኸስተምህረና ዓቕሚ ኣልዩኒ ኣይኮነን፣ ተልእኾ ስለ ዝኾነ፣ ማሕበር ስለ ዝለኣኹ ጥራዩ። የግዲ ድማ ኣገልጋሊ ዝተለኣኾ ተልእኾ ክፍጽም ስለ ዝግብኦ ተዘይኮይኑ፣ በሊጸ ወይ ድማ ዝሓሽኩ ስለ ዝኾንኩ ኣይኮነን። እቲ ቃለ እግዚኣብሔር እንመሃሮ ንዓይን ንዓኻትኩምን እዩ ማለት እዩ። ኩልና ኣብ ቅድሚ እግዚኣብሔር ተማሃሮ ኢና። ኩልና ኣብ ቅድሚ እግዚኣብሔር ጎደሎ ኢና። ማንም ሰብ ኣብ ቅድሚ እግዚኣብሔር ንጹህ የለን። ላዕሊ ታሕቲ ዝበሃል ኣብ ቅድሚ እግዚኣብሔር የለን። እቲ ዘለናዮ ገለ ብኣገልግሎት ብክህነት ንኣምላኹ ዘስምር፣ ገለ ብዲቁና ዘስምር፣ ገለ ብተረዳእነት ዘስምር፣ ገለ ብተልእኾ ዘስምር፣ ገለ ብደገ ሰላም ዘስምር፣ ገለ ብደገ ዘስምር፣ ኮታ ብዝተፈላለየ መገዲ እነስምሮ ኩልና ኣብ ቅድሚ እግዚኣብሔር ማዕረ ኢና። ነናትና መኽሊት ኣለና። በዓል ሓሙሽተ መኽሊት ነተን ሓሙሽተ መኽሊቱ እንተርቢሑ ኣብ ቅድሚ እግዚኣብሔር ሞገስ ይረክብ። ንዓ ናብ ቤት ኣቦኻ፣ ናብ ቤት ኣቦኻ እቶ፣ ናብቲ ሓጎስ ተድላ እንደለዎ፣ ናብቲ እንትርፎ ዕረፍቲ ነውጺ ዘይብሉ ሓጎስ ወይ ድማ ስፍራ ጎይታኻ እቶ ዝብል ቃል ንኹልና እዩ ዘስምዓና ማለት እዩ። በታ ዝተዋሃብናያ መኽሊት ግን ወይ ድማ እግዚኣብሔር ዝሃበና ጸጋ ግን ዋላ እውን ትንኣስ ንዓ እንተዘይተጠቂምናላ ግን እግዚኣብሔር ዝብለና ነገር ድማ ኣሎ ማለት እዩ። ንሱ ድማ እታ ዝሃብኩኻ ጸጋ ቤላ ተጠቂምካላ ዶ? ረቢሕካላ ዶ? ነብስኻ ኮይንካስ ንኻልኦት ከ ኮይንካ ዶ? ዝብል ሕቶ ይመጽእ ማለት እዩ። ሓንቲ መዓልቲ ኣላታ ንሕተተላ። ሰብ ዘመን ህይወቱ ከይተሓተተ ክነብር ይኽእል እዩ። መቸም ኣብዚ ምድሪ እዚ እውን ዘይሕተት የለን። ዘይተርፍ ሕቶ ግን ኣሎ ካብ እግዚኣብሔር እሞ፣ ስለዚ ኣገልግሎትና እነገልግሎ ኩልና ምእመን ይኹን ካህን ይኹን ካልእ ኣገልጋሊ ይኹን ብንጽህና ብትግሃትን እንተገልጊልና ማዕረ ኣብ ቅድሚ እግዚኣብሔር። ግን እግዚኣብሔር ንኹሉ ጸጋ ስለ ዝህብ ገለ ናይ ምዝማር ጸጋ ይህብ፣ ገለ ናይ ምስትምሃር ጸጋ ይህብ፣ ገለ ድማ ናይ ተረዳእነት ጸጋ ይህብ። ዝተፈላለየ ጸጋ ስለ ዘሎ እንተዘይኮይኑ ሓደ ካብ ሓደ ስለ ዝበለጸ ኣይኮነን። እሞ እግዚኣብሔር ኣምላኽና ንኹልና እቲ ዝህበና ቃል ኣብ ልብና ንኽሓድር ይደግፈና። ምኽንያቱ ከምቲ ኣብ ወንጌል ማቴዎስ ዝጠቕሰልና እቲ ብልህ ሰብኣይ ተባሂሉ ተጠቒሱ ዘሎ፣ እቲ ብልህ ሰብኣይ እንታይ ኢልዎ? እቲ ቃለይ ሰሚዑ፣ እቲ ቃለይ ሰሚዑ ዘተግብርሲ በሊሕ ሰብኣይ ወይ ድማ ለባም እዩ። ንሱ ቤቱ ኣብ ከውሒ ዝሃነጸ ይምሰል። ዝናብ ዘነበ፣ ወሓይዝ ወሓዘ፣ ነፋሳት ነፈሱ፣ ቤቱ ግን ኣብ ከውሒ ስለ ዝሃነጸ ኣይፈረሰን ይብል። እቲ ቃለይ ሰሚዑ ዘየተግብር ግን እቲ ዓሻ ሰብ ይበሃል። እሱ ድማ ቤቱ ኣብ ሑጻ ስለ ዝመስረተ ንፋሳት ይነፍሱ፣ ዝናማት ይውሕዙ፣ እቲ ቤት ድማ ኣፈራርስኡ ዓቢ ይኸውን ይብል፣ ውድቀቱ ዓቢ ይኸውን ይብል። ስለዚ እዚ ምሳሌ እንታይ እዩ ምስለኩም? ንቃሉ ዝሰምዑ እቶም ኣብ ከውሒ ዝተመስረቱ ተባሂሎም ተመሲሎም፣ ቤቶም ኣብ ከውሒ ዝመስረቱ ዝሃነጹ ይምሰሉ። ፈተናታት ወሓይዝ ዝተባህሉ፣ ንፋሳት ዝተባህሉ ድማ ናይዛ ዓለም እዚ ፈተና፣ ናይ ዲያብሎስ ፈተና፣ ብገዛእ ርእስና እነምጽኦ ፈተና ምንም እኳ እንተሃለወ፣ መሰረቱ መሰረት ክርስቶስ ስለ ዝኾነ፣ ህንጽኡ ድማ ብቃል እግዚኣብሔር ዝተሃንጸ ብምዃኑ ክፈርስ ኣይክእልን እዩ ማለት እዩ። እቲ እግዚኣብሔር ዝሰረቶ ክፈርስ ኣይክእልን እዩ። እቲ እግዚኣብሔር ዘይሰረቶ ግን ግዝያዊ ይኹን እሞ፣ ብሓቂ እቲ እንመሃሮ ትምህርቲ ስለ ልምዲ ወይ ድማ ክንሰምዖ ስለ ዝግብኣና፣ ጉባኤ ተሰሪዑ ስለ ዝኾነ፣ ኣቦታት ክምህሩ ግቡእ ስለ ዝኾነ ጥራይ ተባሂሉ ስለ ልምዲ ዘይኮነስ፣ እግዚኣብሔር ነዚ ጉባኤ እዚ ብዕላማ እዩ ሰሪዕዎ ዘሎ። ክቡራን ህዝበ እግዚኣብሔር፣ ነዚ ጉባኤ እዚ ብዕላማ ምስርዑ ድማ ኣነን ንስኻትኩምን ህይወት መታን ክህልወና እዩ። ቃሉ ንነፍስና እንታይ እዩ? ምግቢ እዩ። ንመገድና ብርሃን እዩ። ንህይወትና መርህ ፍኖት ዝኸውን እዩ ማለት እዩ። ኣብ ሽግራትና ራህዋ ዘምጻልና፣ ንሓዘንና ዘጸናንዕ፣ ንጭንቅና ዘረስዕ፣ ንሕማምና ድማ ዝፍውስ እዩ ቃሉ። ቃል እግዚኣብሔር ፈውሲ መድሃኒት እዩ። ቃል እግዚኣብሔር ንዝጸልመተና ህይወት ዘብርህ እዩ። ቃል እግዚኣብሔር ንዝጠመናዮ ዘጽግብ፣ ንዝጸማእናዮ ድማ ዘርዊ እዩ ማለት እዩ። እግዚኣብሔር በዚ ሎሚ ዕለት ንዓይን ንዓኻትኩምን ከስተምህሮ ዝደሊ ትምህርቲ ኣሎ። ስለዚ ናተይን ናትኩምን ግደ እንታይ ይኸውን? ምስማዕ። ምስማዕ ጥራይ ድማ ኣይኮነን፣ እቲ ዝሰማዕናዮ ምትግባር። እንታይ ኢለ መሲለልኩም? እቲ ብልህ ሰብኣይ ዝተባህለ ቃሉ ዝሰምዕ ጥራይ ኣይኮነን። ቃሉ ዝሰምዕ ጥራይ ኣይኮነን፣ ቃሉ ሰሚዑ ዘተግብር። ቃል ምስማዕ እኮ ዲያብሎስ እውን ይሰምዕ እኮ እዩ። ኣጋንንቲ እውን እኮ ይሰምዑ እዮም። ናይ እግዚኣብሔር ቃል እውን እኮ ይሰምዑ እዮም። ንሕና ንሳቶምን እንፈላለየሉ እንታይ እዩ ተተባሂሉ፣ ንሕና ብተግባር ክንገብር ንጽዕር ንጋደል፣ ንሳቶም ግን ኣንጻር ዕላማ እግዚኣብሔር ይኸዱ፣ ይኣምኑን የንቀጥቅጡን እዮም ኢሉ። በቃ ኣምላኾም መን ምዃኖም ይፈልጡ እዮም ኣጋንንቲ። ፈጣሪኦም መን ምዃኑ ይፈልጡ እዮም። ሓደ ሓደ ግዜ ኣነ ንስኻትኩምን ናይ ኣጋንንቲ እምነት እውን ዘይርከበና እውን ንህሉ ኢና ገሊኣትና ማለት እዩ። እቲ ኣምልኾትና ብፍርሃትን ብምንቅጥቃጥን ምስ ዘይከውን፣ ፈሪሃ እግዚኣብሔር ዘይብሉ፣ ትሕትና ዘይብሉ እንተዘይኮይኑ፣ ኣምልኾትና ከንቱ እዩ ዝኸውን እሞ፣ እግዚኣብሔር ኣምላኽ ነቲ እንመሃሮ ኣብ ልብና የሕድረልና። ልበ ኣምላክ ተሰምየ ዳዊት፣ እግዚኣብሔር ኣምላኽ ንዳዊት እንታይ ኢልዎ? ብእሴ ምእመነ ዘከመ ልብየ፣ ከም ልበይ፣ እቲ ኣነ ዝፈትዎ ነገር ዝገብር፣ እቲ ኣነ ዝደልዮ ነገር ዝገብር ኢሉ ከም ልበይ ዝበሎ እዩ ዳዊት። ዳዊት መን እዩ ተኢልና፣ ዳዊት ንጉስ እዩ ነይሩ። ናይዛ ዓለም ጣዕሚ ዝፈልጥ ንጉስ ማለት ንፈልጦ ኢና። ብፍላይ በቲ ናይ ቀደም ዘመን ገዛኢ ንጉስ ክበሃል እንከሎ መጠኑ ዝሓለፈ ክብሪ፣ መጠኑ ዝሓለፈ ምግያጽ ዝነበሮ እዩ ንጉስ እቲ ናይ ቀደም። ስለዚ ብቤቱ ዝጎሎ ነገር ኣይነበረን። ካብ ቤቱ ወጻኢ ዝጎሎ ነገር ኣይነበረን። ብወርቂ ዲና ክንብል፣ ብጌጽ ዲና ክንብል፣ ናይዚ ዓለምን እዚ ዝተርፎ ነገር ኣይነበረን። እዚ ኩሉ ነገር ግን ሓላፊ ምዃኑ ተረዲኡ ንእግዚኣብሔር ኣምላኽ ለይትን መዓልትን ኣብ ምምስጋን ዝነበረ ቅዱስ ኣቦ እዩ። እግዚኣብሔር ዝፈትዎ ነገር እንታይ እንተኢልና፣ ዘመስግን ሰብ ከም መን? ከም ዳዊት። ዳዊት ከም ልበይ ዘበሎ ነገር እንታይ እዩ ተተባሂሉ፣ ናይ ምስጋና ህይወት ስለ ዝነበሮ እዩ። እግዚኣብሔር ኣምላኽ ለይትን መዓልትን ነመስግን። ንሱ ባዕሉ ሰብ ስለ ዝኾነ፣ ግዜ ስለ ዝግድቦ፣ ቦታ ስለ ዝግድቦ፣ ደቂሱ እውን እንከሎ ካህናት ብምስራዕ ድንኳን እግዚኣብሔር 24 ሰዓት ከም ዝግልገል ዝገብር ዝነበረ እዩ ዳዊት። ዳዊት ከም ልበይ ዘበሎ ነገር እውን ካልእ ነይሩ። ንቤት እግዚኣብሔር እንታይ ነይሩ? ቀናእ ነይሩ። ንቤት እግዚኣብሔር ቀናእ ነይሩ። ቅንኣተ ቤትከ በልዓኒ፣ ቅንኣት ቤትካ በልዓኒ ኢሉ ስለ መቅደሱ፣ ስለ መቅደስ እግዚኣብሔር ዝስቁርቆር ዝነበረ፣ ድንኳን ናይ እግዚኣብሔር ድማ ድንኳን ኮይኑ ምትራፉ ዝሓዝን ዝነበረ። ምኽንያቱ ታቦተ እግዚኣብሔር ኣብ ድንኳን እዩ ነይሩ ኣብ ዘመን ናይ ዳዊት። ንጉስ እዩ ነይሩ። እግዚኣብሔር ግን ስለ ዘይፈቐዶ፣ ብኢዱ ክስራሕ ስለ ዘይፈቐዶ፣ ኣብ ድንኳን ይነብር ነይሩ። ዳዊት በዚ ኩሉ ግዜ ይሓዝን ነይሩ። ኣብ ዘመኑ ዘይምዃኑ፣ ብኢዱ ዘይምስርሑ ቤት መቕደስ ኣዝዩ ይሓዝን ነበረ። ንእግዚኣብሔር ድማ ብተደጋጋሚ ድማ ይልምኖ ነበረ። እንተኾነ ግን እግዚኣብሔር ንዳዊት ዘየፍቀደሉ፣ ሓደ ካብቲ ዘየፍቀደሉ ነገር እንተነይሩ፣ ቤት መቕደሱ ዘይምስራሕ ወይ ድማ ክሰርሕ ዘይምፍቃዱ። ንስኻ ንጉስ ኢኻ፣ ኢድካ ድማ ብደም እውን፣ ካብ ደም እውን ዘይዓረፈ እዩ፣ ካብ ንጽህና ዝረሓቐ እዩ። ስለዚ ንቤት መቕደሰይ ንክትሰርሕ ብቑዕ ኣይኮንካን እሞ፣ ወድኻ ግን ክንዳኻ ኮይኑ፣ ክንድኡን ኮይኑ፣ ስለይ ናተይ ቤት መቕደስ ክሰርሕ እዩ ብምባል ሓደ ዓቢ ቃል ድማ ኣተወሉ። ወዱ ብምስርሑ ወይ ድማ እግዚኣብሔር ኣምላኽ ንወዱ ሰሎሞን ክሰርሕ ብምፍቃዱ ዳዊት ኣዝዩ ባህ በሎ፣ ተሓጎሰ። ስለዚ ዳዊት ዝበሎ ቃል እንተሃልዩ ካብቲ ብዙሕ ዝማሬ ዝዘመሮ ኣብ መዝሙረ ዳዊት መዝሙር 117 ቅንፍ 18 ብግእዝን ብትግርኛን ማለት እዩ። ኣብ ፍቕዲ 24 እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ድማ ንተሓጎስን ባህ ይበለና። ኣርእስትና እዚ እዩ። ብሓባር ክንብሎ ኢና። ፍቓደኛታት ዲና ክንብል? ጽቡቕ። እታ እግዚኣብሔር ዝገበራ፣ እታ እግዚኣብሔር ዝገበራ መዓልቲ እዚኣ እያ። ብኣኣ ንተሓጎስን ባህ ይበለና። ስለ ቃላቱ እግዚኣብሔር ይኽበር ይመስገን። ልቢ ኣምላኽ ዳዊት ነዚ ቃል እዚ ክብል እንከሎ፣ እታ መዓልቲ ኣየነይቲ እያ? መዓስ ዝነበረት መዓልቲ እያ? ስለምንታይ ኸ ብኣ ንተሓጎስን ባህ ይበለናን ዝበለ? እግዚኣብሔር ከ ዘይገብሮ መዓልቲ፣ ዘይስርሓሉ መዓልትስ ኣሎ ዲኸ? ስለምንታይ ደኣ ሓንቲ መዓልቲ ጥራይ ጠቒሱ ዘሎ ዳዊት? እግዚኣብሔር ኣምላኽ ብዕለት ኣይግደብን እዩ፣ ብግዜ ኣይግደብን እዩ። ካብኡ ሓሊፍና ድማ ዕለታዊ መዓልቲ ንመዓልቲ ክትትንክን ከላ ብፍቓድ እግዚኣብሔር እዩ፣ ብመግቦት ናይ እግዚኣብሔር እዩ። ስለዚ ዕለት ናይ መን እዩ? ናይ እግዚኣብሔር። ዋንነቱ መን እዩ? ንሱ እዩ። ስለዚ መዓልታዊ እግዚኣብሔር ኣምላኽ ንኽንቅጽል፣ ምድሪ ድማ ንኽትቅጽል ዝገብር ንሱ ንበይኑ እዩ ማለት እዩ። ለይኩን ብርሃን ምስ በለ፣ ብመጀመርታ ብርሃን ይኹን ምስ በለ መዓልቲ ተፈጥረ። ለይትን መዓልቲ፣ ለይቲ ጸልማት ኣብ ጸልማት፣ ጸልማት ኣብ ለይቲ ነጊሱ፣ ብርሃን ድማ መዓልቲ ነጊሱ ክነብር እግዚኣብሔር ፈቐደ። በዚ ድማ ለይትን መዓልትን ድማ ተባህለ። እቲ ለይቲ ንደቂ ሰባት ንዕረፍቲ ዝተዋህበ፣ እቲ ቀትሪ ድማ ዕለታዊ እንጌራና ድማኒ ንኽንምእርር ከም ፍቓድ እግዚኣብሔር ክንነብር ድማ ዝሰርዓልና እዩ። ንዑ ንኸነመስግን ዝሰርዓልና እዩ። ለይቲ እውን እንተኾነ ንዑ ንኸነመስግን ዝሰርዓልና እዩ። ንኽንድቅስ ጥራይ እውን ኣይኮነን። መንፈቀ ሌሊት እትነሳእ ኢሉ ዳዊት እውን ጠቒስዎ ዘሎ እሱ እዩ ማለት እዩ። ብለይቲ ተንሲኤ ንእግዚኣብሔር ኣመስግን ዝብል ቃል እውን ንረክብ ኢና። ስለዚ እግዚኣብሔር ዝሰርዓልና ምኽንያት እንታይ እዩ ኢልና ክንርኢ መጀመርያ እግዚኣብሔር ኣምላኽ መዓልታዊ ናቱ ኢልናዮ። መዓልታዊ እታ እግዚኣብሔር ዝገበራ መዓልቲ እዚኣ እያ ክንብል ይግባኣና። ብመጀመርታ እዚ ክንሕዞ ይግባኣና። ስለዚ እታ እግዚኣብሔር ዝገበራ መዓልትስ ኣየነይቲ እያ እንተኢልና ዕለታዊ እዩ እቲ ቀዳማይ መልሲ። ዕለታዊ መዓልታዊ እግዚኣብሔር ዝገበራ እዩ። ብሓደ ደለና? ጽቡቕ። ካልኣይ ድማ እታ እግዚኣብሔር ዝገበራ መዓልቲ ተባሂላ ዘላ ድማኒ እግዚኣብሔር ኣምላኽ ድሕነቱ ንደቂ ሰባት ዝገለጸሉ ዕለታት ድማ እታ መዓልቲ ተባሂላ ድማ ትግለጽ እያ። እግዚኣብሔር ዝፈጸመሉ፣ ተግባራቱ ዝፈጸመሉ ዕለት ባህ ዘብል ዕለት እዩ። እግዚኣብሔር ኣምላኽ ቸርነቱ ዘርኣየሉ፣ ድሕነቱ ዝፈጸመሉ ዕለት ደስ ዘብል ዕለት እዩ። ምኽንያቱ ኣብቲ ዕለት እቲ መን ኢና ንርኢ? እግዚኣብሔር ኢና እኮ ንርኢ። ንዋኖ ኢና ንርኢ። እታ ዕለት ክንሪኣ እንከለና ዋና ናይቲ ዕለት መን እዩ? እግዚኣብሔር ኣምላኽ እዩ። ስለዚ ንእግዚኣብሔር ምርኣይ ክሳዕ ክንደይ ደስ ዘየብል። ዳዊት እንታይ ኢሉ መስለኩም? ዘልፈ እሬእዮ ለእግዚአብሔር በኵሉ ጊዜ፣ እስመ ውእቱ በየማንየ ወኢይትሀወክ። ዘልፈ እሬእዮ ለእግዚአብሔር በኵሉ ጊዜ፣ ንእግዚኣብሔር ኩሉ ግዜ እርእዮ። ንሱ ኩሉ ግዜ ብየማነይ እዩ፣ ኣይርበሽ እውን። እግዚኣብሔር ዳዊት ኣቦና ንእግዚኣብሔር ዝርእየሉ ዝነበረ ብምንታይ እዩ? ስለ ዝረኸቦ ድዩ? እግዚኣብሔር ዝርከበሉ ቦታን ሰዓትን ብፍሉይ ኣሎ ድዩ እንተኢልና፣ ዳዊት ንእግዚኣብሔር ይርእዮ ነይሩ እዩ። ዝርእዮ ድማ ብጸሎቱ ንእግዚኣብሔር እዩ። ናብ ኣምላኹ ኣብ ዝጽልየሉ ግዜ ንመን ርእዩ? ንእግዚኣብሔር ይርኢ። ጸሎት ሰብእ ተናግሮተ ምስለ እግዚአብሔር። ጸሎት ማለት ምስ መን ምዝራብ ማለት እዩ? ምስ እግዚኣብሔር። ንሓደ ሰብ ክትዛረቦ ከለኻ እኮ ስለ ዝረኸብካ ኢኻ ትዛረቦ፣ ኣይኮነን? ከይረኸብካ ትዛረቦ ዲኻ? ኣይትዛረቦን ኢኻ። ንእግዚኣብሔር ስለ እንረኽቦ ብእምነት ኢና ንረኽቦ። ብምንታይ ንሪኦ? ብምንታይ ኢና ንሪኦ? ብእምነት። ክጽሊ እንከለኹ እግዚኣብሔር ኣምላኽ ኣብዚ ምሳይ ኣሎ። እግዚኣብሔር ኣምላኽ ነዚ ጸሎተይ ይሰምዖ ኣሎ። ኣነ ዝዛረብ ዘለኹ ምስ መን እየ ኢና ንብል ማለት እዩ? ምስ እግዚኣብሔር። ካልእ እግዚኣብሔር ኣምላኽ እንርእየሉ ብምንታይ እዩ ተተባሂሉ፣ ንሱ ብዝፈጸሞ ተግባራት፣ ንሱ ብዝፈጸሞ ተግባራት። እግዚኣብሔር እንታይ ዝኣመሰለ ተግባራት እዩ ዝፍጽም? ቀዳምነት ስነ ፍጥረት። ስነ ፍጥረት ንቡር ኮይኑ ንኽኸይድ ዝገብር ንሱ ናይ ስነ ፍጥረት በዓል ቤት ዝኾነ እግዚኣብሔር እዩ። ስለዚ እግዚኣብሔር ብስነ ፍጥረቱ ድማ እንታይ ንገብሮ? ንሪኦ ኢና። እቲ ዝዓበየ ካብ ስነ ፍጥረት ዝኸበረ ዝበለጸ ዝበሃል መን እዩ? ሰብ። ገረብ ምስክርነት ኣየድልየናን እኮ እዩ። ንገረብ ርኢና ምስክርነት ኣየድልየናን። ንእንስሳታት ርኢና ምስክርነት ኣየድልየናን። ካብ ነብስና ዝዓቢ ምስክርነት ናይ እግዚኣብሔር ህላውነት ናቱ የለን። ምስልና ምስሊ እግዚኣብሔር እዩ፣ ከምቲ ዝበልናዮ። ካልኣይ ተፈጥሮ ድማ ብዘይ ምጉዳል፣ ብዘይ ምግጋይ፣ ለይቲ ንመዓልቲ ክትክእ፣ ወቕቲ ንወቕቲ ድማ ክሰጋገር ብዘይ ጌጋ ማለት እዩ። ብፍጹም ጌጋ የብሉን ስነ ፍጥረት። ምክንያቱ እግዚኣብሔር ንሱ እንታይ ስለ ዝኾነ እዩ? ፍጹም ስለ ዝኾነ። በቲ ፍጹም ዝተባህለ እግዚኣብሔር ዝተፈጥረ ፍጥረት፣ ተፈጥሮ፣ እቲ ተፈጥሮ ድማ እንታይ እዩ? ፍጹም እዩ። እግዚኣብሔር ክፈጥር እንከሎ ጎደሎ ዝኾነ ፍጥረት ኣይፈጠረን። ደቂ ሰባት ደኣ ስለምንታይ ደኣ ጎደሎ ንገብር ወይ ድማ ሓጢኣት ንሰርሕ ተይልና? ብሰንኪ ሓጢኣትና ጥራይ። ብሰንኪ ሓጢኣትና ዘምጸናዮ ናይ እግዚኣብሔር ፍጽምና ከፍርስ ኣይክእልን እዩ። ናትና ጎደሎ ስለ ዝኾነ። ስለዚ እግዚኣብሔር ዝገበራ መዓልቲ እንታይ ኢልና መጀመርያ? ዕለታዊ ኢልና ንሓዞ ከለና። እታ እግዚኣብሔር ዝገበራ መዓልቲ ተባሂላ ዘላ ኣየነይቲ እያ ተባሂላ? እንታይ ትመልስና? እዛ ሎም መዓልቲ እያ። ትማሊ እያ። ጽባሕ እውን ኣላ። ስለዚ ዕለታዊ እግዚኣብሔር ዝገበራ መዓልቲ እያ። ስለዚ ዕለታዊ እንታይ ክንገብር ኣለና? ዳዊት እንታይ ኢሉና? እታ እግዚኣብሔር ዝገበራ ዕለት ኣብኣ እንታይ ንግበር ኢሉ? ንተሓጎስ፣ ባህ ድማ ይበለና። በቃ። ክርስትያን ዕለታዊ ክጭነቕ፣ ዕለታዊ ካብ ሓጎስ ወፂኡ ክነብር እግዚኣብሔር ኣምላኽ ኣይፈቐደሉ። እዚ ክንብል እንከለና ንኹሉ ግዜ ኣለዎ። ብጎይታ ኩሉ ግዜ ተሓጎስ ይብል ሃዋርያ ቅዱስ ጳውሎስ። መዓስ? ኩሉ ግዜ ብጎይታ ተሓጎሱ። መልእኽቲ ጳውሎስ ናብ ሰብ ፊልጵስዩስ ምዕራፍ 4 ፍቕዲ 4፣ ደጊመ እብለኩም ኣለኹ ኢሉ። ደጊመ እብለኩም ኣለኹ፣ ብጎይታ ኩሉ ሳዕ ተሓጎሱ። ተሓጎሱ እብል ኣለኹ። ክልተ ግዜ ጸቒጥሉ ነዚ ነገር ማለት ሃዋርያ ቅዱስ ጳውሎስ። ኣብ መጽሓፍ ቅዱስ ከም ባህሊ ተሪእናዮ ዝደጋገም ቃላት ኣሎ። ዝደጋገም። ንኣብነት ጎይታናን መድሓኒናን ኢየሱስ ክርስቶስ እንታይ ይብል? ኣማን ኣማን እብለኩም፣ ብሓቂ ብሓቂ እብለኩም ኣለኹ። ስለምንታይ ብሓቂ ይብል? ሓንቲ ጥራይ ዶ ኣይትኣኽሎ? ስለምንታይ ብሓቂ ብሓቂ ይብል ኣሎ? ንኣጽንኦት እዩ። በቃ ክሳዕ ክንደይ ክንግደሰሉ ከም ዝግባኣና እቲ ቃል ንኽነግረና እዩ። ጎይታናን መድሓኒናን ኢየሱስ ክርስቶስ ብሓቂ ብሓቂ ዝብል ማለት እዩ። ልክዕ ናይ መምህሩ ተኸቲሉ ድማ ሃዋርያ ቅዱስ ጳውሎስ ተሓጎሱ፣ ብጎይታ ተሓጎሱ፣ ደጊመ እውን እብለኩም ኣለኹ ተሓጎሱ ዝብለና ዘሎ ማለት እዩ። ካልኣይ፣ እታ እግዚኣብሔር ዝገበራ መዓልቲ ተባሂላ ዘላ ኣየነይቲ እያ? እግዚኣብሔር ነገረ ድሕነቱ ዝፈጸመሉ ድማ ብፍሉይ ድማ ይዝከር እዩ። ዘለናዮ ወቕቲ ናይ ምንታይ ወቕቲ እዩ? ናይ ልደት ወቕቲ እዩ ኮነ። ጎይታናን መድሓኒናን ኢየሱስ ክርስቶስ ዝተወለደሉ፣ ብትሕትና ናብዛ ዓለም ዝመጻሉ እንዝክረሉ ወቕቲ ኢና ዘለና ማለት እዩ። ስለዚ ልደት ናይ ጎይታናን መድሓኒናን ኢየሱስ ክርስቶስ ካብተን ናይ ነገረ ድሕነት ዓበይቲ ዕለታት እንብላ ሓንቲ ዕለት እያ ማለት እዩ። ስለዚ ጎይታናን መድሓኒናን ኢየሱስ ክርስቶስ ካብ ሰማያት ሰማያት መጺኡ፣ ካብ ኣዴና ቅድስቲ ድንግል ማርያም ካብ ስጋ ስጋ፣ ካብ ነፍሳ ነፍሲ ወሲዱ፣ ከማና ኮይኑ ምውላዱ ካብ ዝዓቢ ሓጎስ የለን። ስለዚ እታ ዕለት እቲኣ ክብርቲ ዕለት እያ። እታ ዕለት እቲኣ ኣብ ህይወትና ዘይንርስዓ ዕለት እያ። ደቂ ሰባት እንታይ ንገብር ኢና ምስለኩም? ኣብ ህይወትና ብፍሉይ እንዝክረሉ ዕለታት ኣሎ ይኮን? ሓደ ካብኡ እንታይ እዩ? ነኽብሮ ዕለታት ዝተወለድናሉ ይኮን? በቃ ዝተወለድናሉ ዕለት ኢልና ዓመት ዓመት ፌስታ ንገብር፣ ኮታ ብዓቕምና እቲ ዝበሃል፣ እቲ ዝግበር ንገብር ኢና። ስለምንታይ ኢና ንገብር? ስለምንታይ? ስለምንታይ ትገብሩ ዕለተ ልደትኩም?